ሰላም ዝኸበርኩም ተኸታተልቲ እዚ ቻነል፣ ከመይ ትህልዉ? ኣማን ክትኮኑ ተስፋ ገብር። ቅድሚ ክልተ መዓልቲ ናባኹም ዘበልክዋ ናይ ሮበርት ሙጋበ ዋዛታት ብዙሓት እዋ ከምዚኣ ደኣኒ፣ ዝሃረመ እኳ ደግም ውስኽ ባብልና ገለ ዝብል ርእይቶታት ስለ ዝመጸኒ እሞ ቁሩብ ደ ውስኽ ኢለ ሕጂ እውን ደበኽ ኢለ ኣለኹ። ምክትታልኩም ኣይፈለየኒ። ከም ወትሩ ላይክ፣ ኮመንት፣ ሼር፣ ገለ መለ ገለ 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 ጠፊእኩም ደሓራይ። ኦፕላ። እሞ ናብ ዋዛ ቁጽሪ 1 ምስ እነብል እንታይ ኢልና ንረክብ? መጀመርያ ሮበርት ሙጋበ ቆልዓ እንከሎ ዘጋጠሙ ዝበላ። እንታይ ድዩ ዝብል? ኣነ ኣብ ጓል ኣንስተይቲ ዘለኒ ኣረኣእያ ማለት እምነት ካብ መዓስ ድዩ ተፈቲኑ? ሕሰቡ። ሳልሳይ ክፍሊ ከለኹ ሲ ጓል ሰፈረይ ነይራ። ምስኣ ኮፍ ምባል ይፈቱ ነይረ። ደሓርሲ ሰሙን ኣይጸናሕናን ሲ ሓደ ካልእ ኣብቲ ጥቓና ኮፍ ዝብል ነበረ ወድስ መጽረብ መስትያት ዘላታ ምስ ኣምጻላስ ናብኡ ስድዕ ኣይትብልን? እዋይ። ዋዛ ቁጽሪ 2። ናይዚ ዘለናዮ እዋን ፍቑራት እኮ ግርም እዮም ዝብሉኒ። እቲ ጾታዊ ኣካላቶም ምትንኻፍ ምንም ዘይመስሎም፣ ቴሌፎናቶም ምትንኻፍ ግን ኣበደን። ካብኡ ንላዕሊ ኣዝዩ ውልቃዊ ኮይኑ ቴሌፎናቶም። ኦፕላ። ዋዛ ቁጽሪ 3። እንተወሓደ እንተወሓደ ሲ ሸይጣን ከማን ግብረ ሰዶማዊ ኣይነበረን። እቲ ኸመይ ሲ ንኣዳም ከስድዕ ንሄዋን እዩ መሪጹ። እባ ናይ ኣዳምን ሄዋንን ካተላዕለ ከኣኒ ናብ ራብዐይቲ ዋዛ ክትወስደና እያ ማለት እዩ። ኣዳምን ሄዋንን ኣብ ገነት ከለዉ ሓንቲ ተተሓሳስበኒ ጉዳይ ኣላ። እቶም ሰባት እኮ ቻይናውያን ነይሮም እንተትኾኑ እቲ ብምሉኡ ታሪኽ ፈጺሙ፣ ፈጺሙ፣ ፈጺሙ ምስ ተቐየረ። ምኽንያቱ ተመን ነታ ቻይናዊት ሰበይቲ ርእይ ምስ ኣበለ ከስድዓ ኣይኮነንሲ ከይትበልዖ ሓሲቡ ሃርባ፣ ሃርባ ምጎየ ነይሩ። ኣፍሪቃዊት ነይራ ተትኸውን ከ? ኣይ፣ ንኣዳምሲ ካብዚ ፍረ ዝብላዕ ዝብሎሲ ስጋ ሒዝካሉ ምጻእ፣ ስጋ እዩ ደስድዖ። ወይ ከኣኒ ስጋ ይሕሾ፣ ካብኡ ናብኡሲ ስጋ ይሕሾ። ስጋ ዘላታ ገረብ ተትኸውን እምበር፣ ኣይ፣ እዚኣስ ኣይሰምዓንን እዩ ምበለት። እንተኾነ ግን እዞም ጸዓዱ ኣሕዋትና ፈተውቲ ፍረምረ ስለ ዝኾኑ፣ ፈተውቲ ፍሩታታት ስለ ዝኾኑ፣ ኣግዲዖምና እዩ ዝብል። ኣንታ ኣብ ኣፍሪቃ እኮ ጉድ ኢና ረኺብና ዘለና። ምሸት ሒዝካያ ትመጽእ ጓል፣ ዋላ ጸልማቱ ኹን ጎረባብትኻ ሕርሕራይ ገይሮም እዮም ዘላልይዋ። ገዛኻ ብቐትሪ ክስረቕ ግን ፈጺሞም እኮ እዮም ደይሰምዑ። ሽጎማኖስ ጽቡቕ ጌርካ ደኣ ተሓጸብ። እቲ ኸመይ ሓንሳእ እቲ ገጽካ ዘተንከፈ ክፋል መቐመጫኻ ክትንክፍ ተኽእሎ ኣሎ። ንጽባሒቱ ከኣኒ ብግምጣሉ ክኸውን ይኽእል እዩ። ስለዚ ወይ ከኣ ካልእ ስትራቴጂ በብዞባ ፈላልዮ። ዋዛ ቁጽሪ 6። ኣሎ ምንጋር እኮ። ንዕለተ ልደታ ክቡር ህያብ ገዚእኻላስ፣ እውይ፣ መግለጺ እኮ እየ ዘይረኽበሉ ታሕጓሰይ። ቃላት የብለይን፣ ቃላቢት የብለይን ኢላትካ። ኣንታ ዓርከይ፣ ሎሚ ዓመት ደኣ እሞ እንታይ ዲኻ ገዚእኻ? ዲክታተርሺፕ። እም? ዲክታተርሺፕ ኢኻ ገዚእኻላ። ሃይ፣ ከመይ? ኢለያ ነታ ኤክሰይ ይብል ሮበርት ሙጋበ። ሃይ፣ ሽዑ ኢላትኒ። ኣሃ፣ እንታይ ደሊኻ? ብዘይ ብኣኻ ጽቡቕ ኣለኹ። ኣተተተታ፣ ኣነ እውን ብዘይ ብኣኺ ዳብል ጽቡቕ ኣለኹ። እንታይ ክብለኪ ድየ ደዊለ? እታ ብኣምሆይ ዝወሰድክያ ቆቢዕሲ ምስ ኣቦኺ ምስ ረኣኽዋስ በዛ ሕርቃን ጣዕ ኢለ ከም ገለ ጌርኪ ምለስያ። ቁጽሪ 7 ዋዛ ጥራይ ዘይኮነት፣ ኣዝያ ሮበርት ሙጋበ ካብ ዝፍለጠለንን ብዛዕባ ተሪር መርገጺኡ ናይ ኣንጻር ግብረ ሰዶማውያን ስጋዕ መጨረሻ ደው ዝበለሉን ብዙሓት ሰባት ዝተመጎሰሉን እዩ። እሱ ኸኣ እንታይ ኢሉ? ሓደ እዋን እምቧእ ኦባማ እምበር ኣብ ዓድናሲ ወድን ወድን ጓልን ጓልን ከተመርዑ ሓሲብካ? ኣሃ፣ እሞ ንሕና መራሕቲ ኣብነት ዘይንኸውን? ኣነ መጽየ ኣብ ዋይት ሃውስ ክምርዓወካ እሞ ሽዑ ንሓስበሉ። ምስ ኣልግብ ኣቢሉ ከኣኒ ኣብ ዚምባብዌሲ ናይ ግብረ ሰዶማውያን መሰል የለን ትብሉ ኣለኹም? እምቧእ፣ ገርም እኮ እዩ። ምስ ሕጽኖቱ ኸማን ግብረ ሰዶማዊ ኢኻ ተባሂሉ ይእሰር። ኣብቲ እስሪ ቤት ከኣኒ ተግባራቱ ይቕጽል። እዚ ሕጽኖት ጥራይ እዩ ክበሃል ዝኽእል። እዛ ቁጽሪ 8 ዲና ዋላ ቁጽሪ 9 በጺሕና ኣለና? ኣይደኖ። ኣይፈቐድክዎን ዶ ክብል? ኢደ ሂበ፣ ምቑጻር ገዲፈዮ። ኖ፣ ኖ፣ ኖ። ደሓን እዩ፣ ብዘየገድስ። ካልእ፣ ሮበርት ሙጋበ ምስ መንእሰያት ምዕላል እውን ፈቱ ነይሩ። ምስ መንእሰያት ኣዋልድ ጥራይ ዘይኮነ፣ ምስ ኩሉ ዓይነት መንእሰይ። እንታይ ይብል ኣብ ሓደ እዋን፣ ለንቅነሲ ሓደ ቤተሰበይ መንእሰይ ፍቕሪ ሒዝዎ። እንተኾነ እታ ጓል ክትርድኣሉ ኣይከኣለትን። ሽዑ ይብሎ፣ "እስማዕ እንዶ፣ መስተፋቕር ግበረላ፣ ውሰደላ ገለ ካብ ክፋል ኣካላታ ወሲድካሲ፣ ንጠንቋሎ እሞ ሃበላ፣ ሽዑ መስተፋቕር ክሰርሐልካ እዮም" ኢለዮ። "ዋ፣ ሰር፣ ከመይ ገይረ፣ እንታይ ክወስድ እኽእል?" "ንኣብነት ጨጉራ።" "ጨጉራ እንተወሲደ ኸኣ እሞ እቲ ብምሉኡ ካምፓኒ እዩ መስተፋቕር ክሕዘኒ። ማለት ነቲ ብምሉኡ ካምፓኒ እየ መስተፋቕር ከስርሕ። ኢሂ፣ እዋእ፣ ገጢምኩሞ ኣለኹም። ጨጉሪ ቻይና እዩ ነይሩ፣ ጨጉራ ማለት እዩ እታ ጓል። ሓደ ዓርከይ ጉድ ረኺቡ። ሰበይቱ እንተ ዘይፈታሕኩኻ ኢላ ቤተሰብ ኣኪባ። ዋእ፣ ንዕባ በጃኺ፣ እንታይ እዩ ጉዳይ መፍትሒኺ? እንታይ ኢኺ፣ እንታይ ኢና ኮይና? ገለ ተተባህለ ኖ ቤተሰብ ምስ መጹ እየ ዝነግር። ሕራይ። ሕጂ መዓልቲ ኣኺሉ ቤተሰብ ኩሉ ተኣኪቡ። በሊ እስከ እንታይ እዩ ምኽንያት መፋትሒኺ ምስ ተባህለት፣ ነቲ ሓደ መዓልቲ ተሓቢኣ ንሰብኣያ ድምጺ ዝቐረጸቶ ፈንያ ገደፈቶ። ሽዑ ኣብቲ ድምጺ እንታይ ዝብል ነይሩ? "እወ፣ እወ፣ ሎሚ ለይቲ ኮነ ኢለ ወሊዐላ ሓዲረ" ምስ በለ ፖዝ፣ ኩሎም ተፋጢጦም ጠመትዎ። እቲ ሰብኣይ ዝብሎ ጠፊእዎ። "በቃ፣ እሞ እዚኣ ደኣ እሞ ሓቃ እንድያ።" ሽዑ ኸኣ እሳ ኸኣ ትብል፣ "እቲ ለይቲ እቲ ኸኣ ጌሸ እየ ነይረ።" ገደደ። "እሞ እዚኣ ደኣ ኢድ ከፈንጂ እንዲኻ ተታሒዝካ ሰበይ?" ምስ በልዎ። "ኣየይ፣ ኣንታ ንስኻትኩም ኣይተረድኣኩምን ደሎ። ኣነ ወሊዐላ ድሓደርኩ ነቲ ናይ ዩቱብ ቻነላ እየ" ኢልዎም ይብሉክ። ዋዛ ይሰኣን፣ ዋዛ ይሰኣን፣ ዋዛ ይሰኣን። በሉ ሕጂ ናብ ቁም ነገርና ከነብል እናበልኩ ሰናይ ክትጸንሑለይ ዝምነ ሳባ ኪዳነ እየ። በሉ፣ በሉ፣ በሉ። ከም ወትሩ ብሓንሳእ ኣለና። ቺርስ። ኣይሰኣነና ኣሕዋት። ያ።